እዙ ድምፂ ራዲዮ ኤረና እዩ። ዕለታዊ ዜና ብምዕፋን ናጽነት ፕረስ ካብ ሃገራት ዓለም ኣብ ዝኸፍአ ደረጃ ትስራዕ ኤርትራ ሕጂ እውን ብዘይ ዝኾነ ምምሕያሽ ትቕጽል ከም ዘላ ተገሊጹ። ኣህጉራዊ ትካል ተጣባቂ ናጽነት ሓሳብካ ምግላጽ ኣብ ናይ 2019 ዘውፅኦ ዓመታዊ ጸብጻቡ ኣብ ኤርትራ ዘሎ ምዕፋን ናጽነት ሓሳብካ ምግላጽን ሓያል ምቁጽጻር ኣብ ልዕሊ ሜድያን ጋዜጠኛታትን ብዘይ ለውጢ ንዓመታት ኮሚሉ ይቕጽል ከም ዘሎ ፍሊጡ። ኣብዚ ናይ 2019 ዓመታዊ ጸብጻቡ ጋዜጠኛታት ብዘይዶብ ኣብ ቱርክሜኒስታንን ሰሜን ኮርያን ዝተረኣየ ምንቁልቋል ናጽነት ፕረስ ንኤርትራ ናብ ሳልሳይ ደረጃ ካብ ድሕሪት ከም እትስራዕ ገይርዋ እኳ እንተሎ እዚ ግና ናጽነት ፕረስ ኣብ ኤርትራ ምምሕያሽ ኣርዩ ማለት ከም ዘይኮነ ይገልጽ። ብናጽነት ሓሳብካ ምግላጽን ፕረስን ንሳልሳይ ዓመት ብተኸታታሊ ኣብ ቀዳማይ ደረጃ ተሰሪዓ ዘላ ኖርዌይ ክትከውን እንከላ ፊንላንድ፣ ሽወደንን ሆላንድን ተኸቲለን ኣይርከባ። ብሓፈሹ ብደረጃ ዓለም ክርአ እንከሎ ኣብ ልዕሊ ጋዜጠኛታትን ሰራሕተኛታት ሜድያን ዝወርድ ናይ ጽልእን መፈረራህን መጥቃዕታት ኣብ ዝሓለፈ ዓመት ገኒኖ ክርአ እንከሎ ሕቡራት መንግስታት ኣሜሪካ መበል 48 ተሰሪዓ ዘላ ዶናልድ ትራምፕ ስልጣን ካብ ዝሓዘሉ እዋን ጀሚራ 3 ደረጃ ወሪዳ ከም ዘላ ተገሊጹ። ናጽነት ፕረስ ኣብ ሃገራት ኣፍሪቃ ካብ ዓመት ናብ ዓመት የንቆልቆል እኳ እንተሎ ዝሓለፈ ዓመት ተዛማዲ ለውጢ ኣርዩ ከም ዘሎ ጋዜጠኛታት ብዘይዶብ ሓቢሩ። ብኣገላልጻት ኣህጉራዊ ትካል ኣብዚ ዝተገልጸ እዋን ኣብነታዊት ሃገር ኮይና ዘላ ኢትዮጵያ ክትከውን እንከላ ኣብ ዝሓለፈ ዓመት ዝኾነ ጋዜጠኛ ከም ዘይተኣስረ ፍሊጡ። እንተኾነ ሕጂ እውን ገና ኣብ መበል 110 ተሰሪዓ ስለ ዘላ ሰፊሕ ናይ ምምሕያሽ ስራሕ ይጽብያ ከም ዘሎ ተገሊጹ። መንግስቲ ኤርትራ ንዓሰርተታት ዓመታት ቀይድዎም ዘሎ ጋዜጠኛታት ስድራ ቤቶም ይኹን ጠበቓ ንምርኣይ ከፍቅደሎም ሲትረፍ ሃልዋቶም ከፍልጥ ብኣህጉራውያን ትካል ንዘቐረበሉ ሕቶ እውን ምላሽ ኣይሃበሉን። ምምሕያሽ ዝምድና ምስ ኢትዮጵያ ኣብ ኤርትራ ሓድሽ ፖለቲካዊ ሃዋህው ክፈጥር ትጽቢት ከም ዝነበሮ ዝገልጽ ጋዜጠኛታት ብዘይዶብ በንጻር ትጽቢት ህዝቢ ኤርትራን መላእ ዓለምን መንግስቲ ኤርትራ ንናጽነት ፕረስን መሰል ሓሳብካ ምግላጽን ብምርጋጽ ናጽነት ገዛእ ህዝቡ ገፊፉ ከም ዘሎ የመልክት። ካብ ስልጣኑ ተገሊፉ ኣብ ቤት ማእሰር ተዘረከብ ፕሬዚደንት ነበር ዑመር ሓሰን አልበሽር ብብልሽውናን ምጥፍፋን ክስም ተመስሪትሉ። ማዕከናት ዜና ካብ ከተማ ካርቱም ኣብ ዘመሓላለፎ ዜና ኣባላት ጸጥታን ሰራዊትን ኣብ መንበሪ ገዛ አልበሽር ድሕሪ ዘካየድዎ ተፍትሽ ልዕሊ 6 ሚልዮን ዩሮ ጥረ ገንዘብ ከም ዝረኸቡ ፍሊጠን። ብትእዛዝቲ ስልጣን ተቆጻጺሩ ዘሎ ወተሃደራዊ ቆንስል ከም ዝተኻየደ ዝተገልጸ ተፍትሽ ልዕሊ 5 ቢልዮን ፓውንድ ሱዳን እውን ከም ዝተረኽበ ተሓቢሩ። ቤት ጽሕፈት ኣኽባር ሕጊ ሱዳን አልበሽር ነዚ ብሚልዮናት ዶላራት ተገሚቱ ዘሎ ጥረ ገንዘብ ኣብ መንበሪ ገዙ ከቐምጦ ዝኾነ ወግዓዊ ሰነድ ስለ ዘይብሉ ብግቦን ምጥፍፋን ከሲስዎ ከም ዘለዩ ዝገልጽ። ላዕለዋይ ኣኽባር ሕጊ ሱዳን እቲ ኣብ ልዕሊ መንበሪ ገዛ አልበሽር ዝካየድ ተፍትሽ ክቕጽል ምዃኑ ድሕሪ ምግላጽ ትድሮ ተሃጊሩ ዘሎ ልዕሊ 6 ሚልዮን ዩሮ 351,000 ዶላርን 5 ቢልዮን ፓውንድ ሱዳንን ጥረ ገንዘብ ናብ ማእከላይ ባንክ ኣታዊ ከም ዝኸውን ኣፍሊጡ። ወተሃደራዊ ቆንስል ሱዳን ናብቲ ሃገር ኣስፋሕፊሑ ዘሎ ብልሽውና ንምቁጽጻር ኣብ ዘበነ አልበሽር ላዕለዎት ሓለፍትን ኣዘዝቲ ሰራዊትን ዝነበሩ ምርመራ ከካይደሎም ምዃኑ ኣቐዲሙ ከም ዝገለጸ ይዝከር። እቲ ቆንስል ፕሬዚደንት ነበር አልበሽር ኣብ ዳርፉር ፈጺሞ ብዝበሃል ህልቂት ንጹሃት ዜጋታት ፍርዲ ክቕበል ናብ ኣህጉራዊ ቤት ፍርዲ ገበነኛታት ከም ዘየረክቦ እኳ እንተፍለጠ ኣብ ውሽጢ ሱዳን ኣብ ዝካየድ መስርሕ ፍርዲ ብኩሉ ፈጺሞ ዝበሃል ገበናት ክሲ ክምስረተሉ ምዃኑ የፍልጥ። ብስዑድ ዓረብ ዝምራሕ ልፍንቲ ሃገራት ዓረብ ኣብ ከተማ ሰንዓ ናይ ነፈርቲ ደብዳብ ኣካይዱ። ኣብቲ ትማሊ 20 ሚያዝያ ዝተኻየደ መጥቃዕቲ ነፈርቲ ኣብ ከባቢ ቤት ጽሕፈት ፕሬዚደንት ኮይኑ ቀንዲ ዕላምኡ ናይ ሰብ ኣልቦ ነፈርቲ መቆጻጸሪ እዚ ምንባሩ ካብ ስዑድ ዓረብ ዝተመሓላለፈ ዜና መልኪቱ። እዚ ከምዚ ኢሉ እንከሎ ስዑድ ዓረብን መሻርክታን ኣብ ልዕሊ የመን ዘካይዶ ዘለዋ ናይ ጽዋር ደብዳብ ካብ ፈረንሳ ዝተገዝአ ምዃኑ ሊሕኹ ዝወፅእ ሓድሽ ሓበሬታ መልኪቱ። ሓያሎ ኣህጉራውያን ተጣበቕቲ መሰላት ነዚ ፈረንሳ ሸይጣቶ ዝበሃል ዘሎ ኣጽዋር ምላሽ ክትህበሉ እንተዘይኮይኑ ናይቲ ኣብ የመን ዝቕዘፍ ዘሎ ህይወት ሰላማውያን ሰባት ብቐጥታ ተሓታቲት ካብ ምዃን ከም ዘይተምልጥ ይገልጹ ኣለዉ። ሰበስልጣን መንግስቲ ፈረንሳ ብተደጋጋሚ ክህብዎ ዝጸንሑ ምላሽ ኣዕጋቢ ከይኮነ ይጸኒሑ።
እዚ ሓድሽ ካብ ቤት ጽሕፈት ፕረዚደንት ኢማኑኤል ማክሮን ብምስጢር ዝወፀ ሰነዳት ከም ዘመልክቶ ግና ስራሓት ፈረንሳ ዝኾና ታንክታትን ነፈርትን ኣብ የመን ተዋፊረን ከም ዘለዋ እዩ ዘመልክት። ኣብ መንጎ ኩናት ተቐርቂሩ ዝሃልቕ ዘሎ ህዝቢ የመን ተደጋጋሚ ተላባዒ ሕማማት እውን የጥቅዖ ከም ዘሎ እዩ ዝግለጽ። ኣብዚ ቀረባ መዓልትታት ንሳልሳይ ጊዜኡ ዝላባዕ ዘሎ ሕማም ሸሮኽ ብፍላይ ኣብ ህፃናት ከቢድ መቕዘፍቲ የውርድ ከም ዘሎ ጸብጻባት ዜና ካብቲ ሃገር የመልክቱ። ክቡራት ሰማዕትና ዜና ብዝተፈጺሙሎ እዚ ድምፂ ራድዮ ኤረና እዩ።